ኣንታ ሓመ ኣለኹ ኣነ። ኣንታ ሓመ ኣለኹ። ኣታ ሓመ ኣለኹ። ኣታ ሓመ ኣለኹ። ይሓመ ኣለኹ። ኣታ ሓመ ኣለኹ። ይሓመ ኣለኹ። ኣታ ሓመ ኣለኹ ብለኩም ኣለኹ። ኣታ ሓመ ኣለኹ። ኣንታ ሓመ ኣለኹ። ይሓመ ኣለኹ። ስጋ ከብቲ ዘይበልዑ። ኣንታ ሓመ ኣለኹ። ስጋ ከብቲ ሓሲሩ እንዲ ዘሎ ስጋ ከብቲ ዘይበልዑ። ኣንታ ሓመ ኣለኹ። ኣንታ ይሓመ፣ ኣንታ ሓመ ኣለኹ ብለክ ኣለኹ። ታቦቱ ሓመ ኣለኹ። ኩሉ ሰብ ሓሜን ኣሎ። ይሓመ ኣለኹ። እንታይ ኢለ ይሓሜካ? እንታይ ኢሎም ከ ዘይሓሚኒ? ኩሉ ይሓሜን ኣሎ ብለክ ኣለኹ። ኣበይ ኮነ እዮም ዝሓሚኻ? ኣብ መርዓ ሕመ፣ ኣብ ተስካር ሕመ፣ ኣብ ጥምቀት ሕመ፣ ኣብ ኣኼባ ናይ ስራሕና ሕመ፣ ኣብ ቺቸሮ ሕመ፣ ኣነ ሕመ ኣለኹ ብለክ ኣለኹ። እንታይ እንዳበሉ እዮም ክሓሚኻ? ብርሃነ ጽቡቕ ስራሕ ሒዙ ኣሎ፣ ይበልዕ ኣሎ ኢሎም ኣንቲ ይሓሚን ኣለኹ። ኣነ ሕመ ኣለኹ ብለክ ኣለኹ። ይሕመ ኣለኹ። ከይበልዓኻ ዲኻ ደኣ ትቃሳቐስ? እንድዒ፣ እንድዒ እሞ መቸም ይሕመ ኣለኹ ብለክ ኣለኹ። ይሕመ ኣለኹ ኣነ። ኣብ ልብኻ ተመለስ ብርሂነይ። ኣብ ልብኻ ተመለስ፣ ልፍልፍ ኣይትበል። ማይ ድጋም ዶ ክግጭበካ? በስመ ኣብ። ደሓምየካ የለን። ደሓምየካ የለን ብርሃነይ። ደቅስ፣ ማይ ድጋም ዶ ክግጭበካ? ኖ፣ ኖ፣ ደሓነ፣ ደሓነ። ደሓምየካ የለን። በስመ ኣብ ወወልድ መንፈስ ቅዱስ እመበል። እስከ ከምኡ በል። በስመ ኣብ ወልድ መንፈስ ቅዱስ። ሓረ። ደቅስ በል፣ ደቅስ በል ብርሃነይ። ደሓምየካ የለን፣ ደቅስ። ሓረ፣ ሓረ። በስመ ኣብ ወልድ መንፈስ ቅዱስ። እወ፣ በስመ ኣብ። እወ፣ እቲ ኪዳነ ምሕረት ኣደይ ከይዳ። በስመ ኣብ ወወልድ መንፈስ ቅዱስ። ለይትሕድርኒ ኣደይ ማዕረይ። ብርሃነ፣ ተወሳኺቱ ብርሃነ፣ እስቲፋኖስ እዩ ገበነኛ እብለካ ኣለኹ። እዚ ኩሉ ሽግር ዘምጽአ ተሓታቲ እሱ እዩ። ከመይ ገይሩ እዩ ተሓታቲ? ከመይ ገይሩ ዝብል ለባም። ጽልኢ ከለዎም ኣብ መርዓ ወዱ እንታይ ዘምጽእ ነይርዎ? እቲ ጽልኢ መን ድዩ በጊስዎ? ዋ፣ ትሰምዓኒ ዶ የለኻን? እስቲፋኖስ እኮ እብለካ ኣለኹ። ኣታ ሰብ በል ክትፈልጥ፣ ናይዚ ኩሉ ሽግር ተፈጢሩ ዘሎ እስቲፋኖስ ዘይኮነ ተሓታቲ ብርሃነ እዩ። ብርሃነ እዩ ተሓታቲ እብለካ ኣለኹ። ናይ ምንታይ ተሓታቲ? ናይ ምንታይ ተሓታቲ ኣነ? ናይ ምንታይ ተሓታቲ ኣነ? ናይ ምንታይ ተሓታቲ እየ ዝኸውን? ናይ ምንታይ ተሓታቲ እየ እብለካ ኣለኹ? ጥዑይ ዲኻ ጽሉል? መን ምሳኻ ተዛሪቡ? ኣበይ ከ ንፈልጠካ? ብርሃነይ ተሓታቲ ምሽ ክትብል ጸኒሕካ? ባዕልኻ ትፈልጥ። እንታይ ንፈልጠካ ደኣኒ ንሓሜካ? እሞ እንታይ ኣለኩም ሽመይ እንዳልዓልኩም ኣብ መንገዲ ብርሃነይ ምሽ ክትብሉ ጸኒሕኩም? እንታይ ሽመይ ዘልዕል ኣለኩም? ከም ድሌትና፣ ከም ድሌትና ብርሃነ ንበል እስከ። ብርሃነ ኢልኩም ጸዊዕኩም ዝብል ሕጊ ኣሎ ድዩ? እስከ መልሰለይ። ዋ፣ ንዘይትፈልጦ ሰብ ኣብ መንገዲ ሽሙ እንዳልዓልካ ምሕማይ እውን ብሕጊ የሕትት እዩ። ዋ፣ ብሕጊ የሕትት እዩ። ስምዓኒ፣ ንሕና እኮ ነቲ ንሕና ንፈልጦ ብርሃነ ኢና ንሓትት ዘለና እምበር፣ ንዓኻ ደኣ እንታይ ንፈልጠካ? በሉ፣ ክትፈልጡ ኣነ ዘይኮንኩ ተሓታቲ፣ ንስኹም ክልቲኹም ኢኹም ተሓተቲ። ኣነ ኣይኮንኩን ተሓታቲ። ኣታ ወዲ፣ ተሓተቲ። ስነ ስርዓት ግበር። ስነ ስርዓት ግበር። ሓማይ፣ ሓማይ ዋ ሓማይ። ካብቲ ሓማይ ኣየውፅኹም። እንታይ ትፈልጡኒ ንዓኹም? ንስኻ ጽሉል ኢኻ ብለካ ኣለኹ። ሃልካፍ። ኣብ ሽግር ትእትወና። ንዓና። ታወዲ ዕዳላት ኢና ነይሩ። ሕሙም ይብለካ ኣለኹ። ኣርእካ ጽናሕ። ሕሙም። ጠላዓታ ሰብኡት ኣብ መንገዲ ሰብ ክትሓምዩ። ሓመይቲ። ኣነ ኸ ተሓታቲ ይኮንኩን፣ ንስኹም ክልቲኹም ኢኹም ተሓተቲ። ለያብዩ። ንስኹም ኢኹም ተሓተቲ። ኣብ መንገዲ ሰብ ተሓምዩ። ስጋ ሓሲሩ ኣሎ። ካብ ስጋ ሰብ ትበልዑ፣ ስጋ ካብ ትብልዑ። 130 በፂሑ ኣሎ ስጋ ንኺሎ። ለያቡ። እንታይ ዋይ እዚ ምስ ስራሕ ዘዕልል ዘሎ ሰብኣይ? ኣብዚ ወዲ ስራሕና ኣይኮነን። ኣነ ርእየ ኣይፈልጥን። ኣቲ ርሓስ ከምኡ ትበሊ። ካብ ሓደ ማህፀን ዝወፃኽን ዓባይን ንእሽተን ኣሕዋት እኮ ኢኽን። 5 ዓመት ሙሉእ ተታፋፊንክን ክትከላ። ስምዕኒ ክነግረኪ። ኣነ ኸዓ ኩሉ ኸዓ መቕርብ ቤተሰብ ዘመድ እንታይ ኮይኖም ዝዓርቁ እናበለ ሞኽ ኣቢሉና። ፍሉጥ እዩ። እዚ ንዓይ ክስሊ እዩ መጺኡ። ንብርሃነ ተኸታተሎ ሰልዮ ኢሎሞ ብላዕለዋይ ኣካል እዩ ተላኢኹ መጺኡ። 5 ዓመት ኣይኮነን ንዘለኣለም ክረኽባ ኣይደልን እየ። ሓብትኻ፣ ጓል ኣቦኻ፣ ጓል ኣዴኻ ከምዚ ዓይነት በደል ትብድለካ ድያ? እወ፣ ክንዲ ዝኣክል ዕላል ኣነ እየ ዝሕመ ዘለኹ። ትርሓስ ከኣ ንዓይ ምሳይ ጓል ስራሐይ ተባሂላ ክንድዚ ዓመታት ሰሪሓስ ክንዲ ትከላኸለለይሲ ምስ ሰብ ክትሓምየኒ? ኣነ ይሕመ ኣነ ብርሃነ ኣነ ምስ ሰብ ኮይና ክትሓምየኒ? ደሓን። ስምዕኒ ትርሓስ፣ ኣነ ንሓድጉ ከይደ እየ። ንሓድጉ ከይደ ኣብዛ እግራ ወዲቐ ይቕረ ክሓታ እየ ትብለኪ ኣላ። ኦይ፣ እቕረ ዘመድ ኣይለመድ። ገጸ ክርኢ ኣይደልን እየ ድሕሪ ሕጂ። ስምዕኒ፣ ሕጂ ኣነ እዛ ዘረባ እዚኣ ክዛረበኪ መጺአ ዘለኹ። ዝመጽእ ዘሎ ሰንበት ድማ ንክልቴኽን ኣራኺበ ድማ ዕርቂ ክትገብራ ኢኽን። ትርሓስ ዘረባ ሰብ ስምዒ፣ ሓፍትኺ እያ። ኣታ ትግብራ እኮ እዩ ዝረኣየኒ ዘሎ። ኣታ ምስዚኣስ ጽልእኻ ሒዝካ ማዕዶ ማዕዶ ጽቡቕ ኣለና። ግደፈኒ ደኣ። ከምኡ ኣይትበሊ። እዚኣ ክነግረኪ እየ መጺአ። ነጊረኪ ኣለኹ ትርሓስ። ትርሓስ፣ ንዕስ። ዕጸውዮ እሞ ንዒ። Sit down. ትርሓስ፣ ንዝሓተኪ ሕቶ ሓንቲ ነገር ከይሓባእኺ ብቕንዕና መልስለይ። እዋእ፣ መዓስ ከ ሓቢኤልካ እፈልጥ ድየ ኣቶ ብርሃነ? ንዝሓተትካኒ ብቕንዕና እንድየ ዝምልሰልካ። Very good. እዚ ኣብዛ ደገ ምሳኺ ክዕልል ዝጸንሐ እንታዋይ እዩ? ካበይ ከ መጺኡ? እንታይ ከ ክብለኪ ጸኒሑ? እዋእ፣ እንታይ እዩ ዘሎ ሕቶ? ናይ ደሓን? ናይ ደሓን ዶ ኣይኮነን? እንታይ ኢኹም ክትበሃሉ ጸኒሕኩም? እንታይ ክብለኪ ጸኒሑ? ዘመድ እዩ። ዘመድ? እሞ ዘመድ ኣብ ገዛኹም እምበር ኣብ ስራሕ መጺኡሲ እንታይ ዘዕልል ኣለዎ? በዚ እንዳሓለፈ መልእኽቲ ክነግረኒ መጺኡ። መልእኽቲ ክነግረኒ ድማ ለጊስኒ። መልእኽቲ? ናይ ምንታይ መልእኽቲ? ሕራይ መልእኽቲ ስንገረኪ፣ ግን መልእኽቱ ገይሩ ዘይከይድ ስለምንታይ ንዓይ ይሓምየኒ? እንታይ ዶ ፈልጠኒ እዩ? እዋእ፣ ኣቶ ብርሃነ፣ እንታይ ይፈልጠካ እዩ እሞ ዝሓምየካ? እንታይ ትዛረብ ኣለኻ? ርኢካ እኮ ዘይፈልጥ። ከንፈሩ 10 ግዜ ብርሃነ ብርሃነ ዝብላ ዝነበራ እየን ዝመስላ ነይረን። ብርሃነ ገነነ እየን ዝብላ ነይረን። እዋእ፣ ሰሚዕካዮ ብርሃነ ብርሃነ ክብል? ግደፍዮ፣ ኣነ ተማሂረ፣ ሰብ ንዓይ የልዕለንን ዘየልዕለንን ዘሎ ብከንፈሩ እየ ዝፈልጦ። ከንፈር ናይ ዘመድካ 10 ግዜ ብርሃነ ገነነ ብርሃነ ገነነ ይብላ ነይረን። ሕራይ፣ እንታይ እዩ ኢሉኪ? ምስጢር እዩ። እንታይ ሚስጢር እዩ ከ ነጊሩኪ? ናይ ስድራ ምስጢር እዩ፣ ንዓኻ ዝምልከት ኣይኮነን። ሕራይ፣ ናይ ስድራ ሚስጢር ይኹን፣ ግን ስለምንታይ ብሞባይል ዘይነግረኪ? ሞባይል ንምንታይ ድየን ተሰሪሐን ዘለዋ? ሞባይል የብሉን ኣቶ ብርሃነ። ንዕርኽቱ ደውሉኒ ዘይብል? እሞ ክድውል ከ ኣይደለየን። ሕራይ ኣይድለ፣ ግደፍዮ፣ ወላ ኣይድለ እውን። ንምንታይ ከ ንዓይ ብጎቦ ዓይኑ ሰሰሪቑ ጥምተኒ ነይሩ? ኣቶ ብርሃነ፣ ንሱ ድዩ ዋላ ካልእ ኣለካ? ንስኹም ሕመዩ። ትርሓስ ድማ እዚ ኩሉ ዓባይ ሰብ እንዳበልኩኺ፣ ቅንዕቲ ሰብ እያ እንዳበልኩኺ ክትሓምይኒ ጀሚርኪ ኣለኺ። ክንድዚ ዕላል ደኣ ናይ ነገር ጥዕና ድዩ? ነገር ምሕማይ እምበር። ይሕመ ኣለኹ ኣነ። ወንዓይ እዮም ዝሓምዩኒ ዘለዉ። ኣነ ቸልሲ፣ እስኻ ኣርሰናልካ። ግን ከምዛ ናይ ትማሊ ከይትገብር። ኣይብለካን እየ። መሓረኒ ገለ መለ የለን እዩ። ብሚለ ዶ ንኺድ? ንኺድ። ወልዱን ጸጋይን ሰብ ኮይነን ሰብ ይሓምያ ኣለዋ። እሞ ኣቐዲማ ኸ ሕጂ መን ኮርነር ትረክብ? ኣርሰናል። ቸልሲ ኢለ ኣለኹ። ኣርሰናል። ብትረቸንቶ ንኺድ። ንኺድ። መሓረኒ ከይትብለኒ። ኣይብለካን ኣነ። ኣይብለካን በቃ። ንዓ ወልዱ። እሂ፣ ትውስኸላ ደሊኻ ዲኻ? ኣይኮነን። እንታይ ደኣ? እዚኣ ናይ ወዲ ተስፋጋብር። ንብርሃነ ሃቦ ኢሉ መጸዋዕታ ሂብዎ ዘሎ። እዚኣ ንዓይ ማለት ድያ? እዋ፣ ናይ ወዲ ተስፋጋብር። ጽብቕቲ። ከይትርስዕ ድሓር። ጽቡቕ። ፋዱስ ይራኽበና ምስ ወጻና። ወልዱ፣ ወልዱ! ንዓ፣ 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 ንዓ ወልዱ፣ ንዓ፣ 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 ንዓ። ንዓ እሞ። Sit down. ከመይ ውዒልካ ኣቶ ብርሃነ? ደሓን። ምውዓልሲ ውዒልና ኣለና። ናይ ምሕዳር ድማ ፈጣሪ ይፈልጥ። ግን ነገራት ደሓን ዶ? ኣነሲ ተዳሂኻኒ እየ መጺኤካ። ስማዕ እንዶ ወዲ፣ ኣንታ እንታይ ገይረኩም እየ? እንታይ በዲለኩም ድየ ንዓይ ምንባር ትኸልኡኒ ዘለኹም? ብርሃነ ደኣ እሞ ንዓና እንታይ ክትብድለና? መን እዩ ኸ ንብርሃነ በዲሎሞ ኢሎም ዝነግሩኻ? እሞ እንተዘይበዲለኩም ደኣ ንምንታይ ልዕሊ ሰዓት ክንድዚ ንዓይ ትሓምዩኒ? ኣነ ሕመ? ኣነ ውቀስ? እንታይ ዶ ትፈልጡለይ ነገር ኣለኩም እዩ ንዓይ? እንድሕሪ ተሓምዩኒ ወይ ዝውቀስ ኮይነ፣ ወርሓዊ ናይዚ ቤት ጽሕፈትና ኣኼባ ኣሎ እንዶ? ኣብቲ መደብ ብጋህዲ ኣብኣ እቲ ሓቂ ዘይትዛረቡ። ከምዝን ከምዝን ኣበር ኣለካ፣ እዝን እዝን ጉድለት ኣለካ ኣቶ ብርሃነ ኢልኩም ዘይትዛረቡኒ ኣብቲ ኣኼባ። ኣነ ይብደል፣ ኣነ ይውቀስ፣ ኣነ ይሕመ ወልዱ። እዋ፣ ንሕና ሓሚናካ? ንዓኻሲ እንታይ ኢልና ኢና እሞ ኣልዒልናካ? እንታይ ከ ዘሕምም ዝገበርካ ኢና እሞ ንሓምየካ? እንድዒ ንሱ እንዲ ጠፊእኒ ዘሎ እሞኒ። እንታይ ኢለ ይሕመ ከም ዘለኹ እኮ ንዓይ እውን ጠፊእኒ ዘሎ። እንታይ ደ ዝበደልኩኹም ነገር ኣለኒ? እዋ። ብርሃነ ሰብ ዘይሓሰቦ ኣይትሕሰብ። ኣንሕና ብዛዕባ ካልእና ኢና ነዕልል ነይርና። ብኣኻ ኣይኮናን ኣዕሊልና። ዋ፣ ልዕሊ ሰዓት ዕላል ደኣ ሕሜት እዩ እምበር ካልእ እንታይ ኣለዎ? ብርሃነ ስማዕ፣ ኣነ ከም ላዕለዋይ ሓላፊ ናይ ስራሕና የኽብረካ እየ። ሕጂ ግን ዶብ ትሓልፍ ኣለኻ። ኣነ ኣይሓምን እየ። ኣነ ንሰብ ኣበር እንድሕር ደኣ ኣለዎ፣ ኣብ ገጹን ኣብ ኣፉን ኣበር ኣለካ ኢለ እየ ዝነግሮ። ኣይሓምን እየ ኸኣ። ሕራይ ደሓን። ስምዓኒ፣ እቲ ጸጋይከ ናይ ምንታይ መጸዋዕታይ ንብርሃነ ሃቦ ኢሉ እዩ ሂቡካ? ብማዕዶ ይርኢ ነይረ፣ ማሕተም ናይ ፖሊስ ነይርዋ፣ ናይ ምንታይ መጸዋዕታይ ሂቡካ ዘሎ? ጸጋይ ወረቐት ንዓይ ሂብኒ። በቃ፣ ነብሰይ ነጊሩኒ እንዲ ንዓይ፣ ነብሰይ እኮ ነጊሩኒ እዩ። ኣነ ክንዲ ዝተመንጨትኩ፣ ኣነ ክንዲ ዝተሓመኹሲ፣ ኣነ መሊሰ ድማ ክኽሰስ? ናይ ምንታይ ኢለ ክሰስ ኣለኹ? ናይ ምንታይ መጸዋዕታይ እዚ? እሞ እታ ወረቐት ዝሃበኒ ሕሜታ ቆጺርካያ? እንድዒ ማሕተም ዘለዋ እያ ትመስል። በቃ እሞ እንካ። እዚኣ። ነብሰይ እኮ ነጊሩኒ ኣነ። መሊሰ ኸ መጸዋዕታ? ኡፍ። ኣንታ ወልዱ፣ እንታይ ገይረካ ደኣ ኣንታ ልበይ ምንሕ ኣቢልካያ ኣንታ ወልዱ? እዚ ደኣ ናይ መርዓ ዕድመ እንድዩ። ወልዱ መቸም መርዓ ክትፈቱ። ኣረጋጊጽካ ተትዛረብ ምሓሸካ ነይሩ። መርዓ ትፈቱ ኢኻ ብነብስኻ ዋ። በቃ ደሓን ኩሉ እቲ ጉዳይካ ዘይግበር እየ ክገብረልካ፣ ዘይፍጸም ፈጺመ እየ ክውድኣልካ። ተረዲእካኒ? ግን እተን ዝበልኩኻ 100,000 ኣምጺእኻ እንዶ? እወ፣ ኣምጺኤልካ ኣለኹ። እወ፣ ኣምጺእካየን ኣለኻ። ስምዓኒ፣ ንማንም ሰብ እዛ ሚስጥር እዚኣ ኣነ ንስኻን ጥራሕ ኢና ክንፈልጣ። ንኣቶ ብርሃነ 100,000 ሂበዮ ኢልካ ከይትዛረብ ክልቴና ከይንጠፍእ። ጸገም የለን። ጉዳየይ ጥራሕ ኣስልጡለይ እምበር ጸገም የለን። ደሓን ጉዳይካ እዛ ባዕለይ ክውድኣልካ እየ ኣብዚ ክልተ መዓልቲ። ግና እዛ ሚስጥር እዚኣ ከም ከኒና ኢና ኣነ ንስኻን ክንውሕጣ። ተጠንቀቕ። የቐንየለይ፣ የቐንየለይ። ኣብዛ ክልተ መዓልቲ ክውድእን እየ። በቃ። ምስ ደኺመ በቃ። ኣቲ ትርሓስ ሓፍተይ፣ ብቐዳማይ ከኣ ዘይነገርኩኺ። እቲ ናይ ኣዝማድና ዘከራኽረና ዝነበረ ናይ ውርሻስ መዕለቢ ረኺብናሉስ 100,000 እካ በጺሕኒ ንዓይ። እውይ፣ እንቋዕ ሓጎሰኪ ሓፍተይ። ሓጎስ ኩላትና። ሕጂ ኣዕሪፍኪ፣ ትቐስኒ ከማን ካልእ ይትረፍ ጓለይ። እንቋዕ ጭንቀት እንድዩ ከፊኡኒ ነይሩ ከኣ ንዓይ። ጓለይ፣ ደሓን። ሕጂ ከኣ 100,000 ቀሊል ኣይኮነን እንድዩ፣ ኣብ ኣተሓሕዝኡ ጥራይ እስኺ ከኣ ጸብቕሉ። ብዙሕ ነገር እዩ ከኣ ድግበር ኣብ 100,000። እወ፣ ድጭነቕ ከኣ ዘጨንቐኪ። እንታይ ገድሽኒ ኣብ ባንክ ዘእትዎ ኣብ ኢደይ ዝሕዞ። ኦይ፣ ኣታ ኣበባ ሓፍተይ፣ 100,000 እኮ እዩ። ኡፍ፣ 100,000 ተሰሚዐ። እዋ፣ 100,000 ኣይሰማዕኹን። እንታይ ድየ ክብለክን ደልየ፣ ኣብ 74 ብራዚል ዋንጫ ዝወሰደትሉ 100,000 ተዓዛቢ ነይሩ ክብለክን ኢለ መጽየ። ካልኣይቲ ኸ፣ እዛ ቁጽሪ 4 ካብ ሹቕ ንጎዳይፍ ትኸይድ ዘላ፣ ንሳ ከኣኒ ቁጽሪ 100 ክትከውን እያ። ቁጽሪ 4 እያ ነይራ። እታ ሽሕ ኣጉዲሎም 100,000 ዝነበረት ቁጽሪ 100 ክገብርዋ እዮም። ግን 100,000 ኣይሰማዕኹን? ተጋጊኹም ኣቶ ብርሃነ። ዶ? እወ። ሓራይ፣ ሓራይ። ስራሕ ከመይ ይኸይድ ኣሎ? ጽቡቕ ኣሎ። ጽቡቕ ዶ ተጻፍፍ ኣለኽን? እወ። ነጻፋፍ፣ ነጻፍፍ። ዓማዊልና ክጉል የብሎን። እሺ። ኣቶ ብርሃነ፣ ኣብዚኣ ሰውዶ ኣቢልና ኮይናሲ ዝፍረም ኣሎ። ክፍርም? እወ። ብሕመም ድየ ዘለኹ? ኣቶ ብርሃነ፣ ሰብ ጽበዩና ኣለዉ፣ ፈርሙልና እባ። ኣቶ ብርሃነ፣ ትፍረም ኣለና። ኣቶ ብርሃነ፣ ኣብዚኣ ክፍርም ከኣ ይሕመም ድየ ዘለኹ? እ? ይሕመ ኣለኹ። ኣይተሓመኻን። ይሕመ እየ ዘለኹ። ኣይተሓመኻን። ኣንታ ይሕመ እየ ዘለኹ። ኣይተሓመኻን። ይሕመ እየ ዘለኹ። ኣይተሓመኻን። ኣንታ ሕመ እየ ዘለኹ። ኣይተሓመኻን።